مس راديو رنايكم زلكم زغبركم سمعتنا ازي صومناوي فتصاميتاتيو ابناي سنبت فتصاميتات اب افريقيا بكوفيد 19 ناي ዝተጠቕዑ ሰባት ብዝሒ ናብ 7.4 ሚሊዮን ከቢሉ ሽንዋ ካብ ቤት ጽሕፈት ሕብረት ኣፍሪቃ ዘመሓላለፎ ዜና ከም ዘመልክቶ ቁጽር ናይቶም በዚ ቫይረስ ዝሞቱ ሰባት 187,969 በፂሑሎ ቅድሚ ሕጂ በት ቫይረስ ተለኺፎም ዝሓወዩ ኸኣ ልዕሊ 6.5 ሚሊዮን ከም ዝበፅሐ ሓቢሩ ደቡብ ኣፍሪቃ ሞሮኮ ቱኒዝያን ኢትዮጵያን ካብተን ብኮቪድ 19 ብኸቢድ ተጠቂዐን ዘለዋ ሃገራት ኣፍሪቃየን ብሓፈሽኡ ክረአ እንከሎ ደቡባዊ ኣፍሪቃ ብከቢድ ዝተጠቕዐ ክፋል እዩ ምብራቃውን ማእከላይ ናብ ዝሓሸ ኩነታት ክርከብ እንከሎ ምዕራብ ኣፍሪቃ ን8 ተኸታታሊ ሳምንታት ቁጽሪ ናይ ዝተለኽፉ ሰባት እናዛይደዩ ክመጽእ ጸኒሑ ዓለማዊ ውድብ ጥዕና ብዘውፅኦ ሓበሬታ መሰረት ቀንዲ ምኽንያት ናይዚ መልከፍቲ ኮቪድ ኣብ ምዕራብ ኣፍሪቃ ምብዛሕ ካልኦት ተላባዕቲ ሕማማት እውን ማዕሪ የስፋሕፍሑ ምህላዎም ይመልክቱ ብፍላይ ከም ኢቦላን ኮሌራን ዝኣመሰሉ ተላባዕቲ ሕማማት ንክኢላታት ሕክምናን ናውቲ ጥዕናን ሓይሎም ከም ዝከፋፈል ስለ ዝገበሩ ኮቪድ-19 ብ198 ሚእታዊት ንኸስፋሕፍሕ ዕድል ረኺቡ ምህላው ይግለጽ በተወሳኺ ምዕራባዊ ኣፍሪቃ ከም ኩለን ክፋላት ኣህጉር 29 ሚሊዮን ክትባት ተለጊሱሉ ክነሱ ናብ ህዝቢ ዝበፅሐ ግና 38 ሚእታዊት ጥራዮ ኢትዮጵያ ወርሒ መስከረም ሃገራዊ ዋዕላ ክትገብር ምዃና ቤት ጽሕፈት ቀዳማይ ሚኒስተር ሃገር ኣፍሊጡ ማዕከን ዜና ብሉምበርግ ካብ ኣዲስ ኣበባ ዘመሓላለፎ ሓበሬታ መርሓ ሕንጻጽ ናይቲ ሃገራዊ ዋዕላ እዚ ሒዝናዮ ዘለና ወርሒ ነሓሰ ከይተዛዘመን ከሎ ንህዝቢ ከም ዝዝርጋሕ ኣፍሊጡ ብድሕሪኡ ዝስዕብ ቅርጽን ናይ ግዜ መቐንን ምዃኑ እውን ኣፍሊጡ ኣብቲ ሃገራዊ ዋዕላ ዝሳተፋ ውድባትን ፖለቲካውያን ምንቅስቓሳትን ዝርዝር ኣስማት ኣይተዋህበን ኢትዮጵያ ናብ ሙሉእ ውድቀት ንኽትኣቱ ኣብ ገማግም ኣብፅሕዋ ዘሎ ኣብ ትግራይ ዝካየድ ዘሎ ኩናት ምዃኑ ብሩህ ኣብ ዝኾነሉ እዋን ሓይልታት ትግራይን ፈደራላዊ መንግስትን ናብ መኣዲ ዘተ ከም ዘይቀርቡ በብወገኖም ክገልጹ ጸኒሖም እዮም ዋና ጸሓፊ ውድብ ሕቡራት ሃገራት አንቶኒዮ ጉተረዝ ብሓሙስ 19 ነሓሰ ፈደራላዊ መንግስቲ ኢትዮጵያን ሓይልታት ትግራይን ብረቶም ኣውሪዶም ናብ መኣዲ ዘተ ክቐርቡ ጸዊዑ እዩ ኩናትን ወተሃደራዊ ጎንፅን ሰላማዊ ፍታሕ ከምጽእ ከም ዘይክእል ተረዲኦም ክልቲኦም ወገናት ምእንቲ ሃገሮምን ዞባ ቀርኒ ኣፍሪቃን ክብሉ ጸገማቶም ብሰላማዊ ዘተ ክፈትሑ ኣለዎም ብምባልካ ጻውዒት ኣቕሪቡ ማርቲን ግሪፊዝ ድሕሪ ተደጋጋሚ ጻዕሪ ምስ ዶክተር ደብረጽዮን ገብረ ሚካኤል ከም ዝተዘራረበ አንቶኒዮ ጉተረዝ ዝገልጽ ሕቡራት መንግስታት ኣሜሪካ እውን ፍሉይ ልኡኽ ኣብ ቀርኒ ኣፍሪቃ ጀፍሪ ፈልትማን ንሰለስተ እዋን ናብ ኢትዮጵያ ብምልኣኽ ሰላማዊ ፍታሕ ምንዳይ ተጸሚዳ ከም ዘላ ትገልጽ መንግስቲ ዩጋንዳ ኣብ ሃገሩ ክንቀሳቐሳ ዝጸንሓ ትካላት በርጌሳውያን ማሕበራት ዓጽዩ ሚኒስትር ውሽጣዊ ጉዳያት ዩጋንዳ ኣብ ዝሓለፈ ሳልስብ ዘውፅኦ መግለጺ እተን በዚ ሓድሽ ሕጊ ፍቓድ ዋኒነን ተሓዲጉ ዘሎ ትካላትን ማሕበራትን 54 ንኣሽቱን ዓበይትን ፖለቲካውያን ምንቅስቓሳትን እየን ንሃይማኖታውያን ትካላት ረድኤት ኣከባባውያን ምንቅስቓሳት ዝጸለወ ምእጋድን ትካላት ንምክልኻል ዲሞክራስን ኣብ እዋን ምርጫ ከም ተዓዘብቲ ዘገልግላ ማሕበራትን እውን የጠቓልል መንግስቲ ዩጋንዳ ተን ትካላት ናይ ስራሕ መምርሒ ሕጊ ዘይተኸተላ ዓመታዊ ግብሪ ዘይከፈላ ከምኡውን ፋይናንሳዊ ጸብጸባተን ዘየቕረባየን ዝብል ምኽንያት ይብሉሎ ገለ ካብዘን ተዓጽየን ዘለዋ ትካላት ኣብ ወርሒ ጥርብ ዝተኻየደ ምርጫ ናብ መድመፂ ነቑጣታት ንኽዕዘባብ ዝወፍራሉ ቤት ጽሕፈታትን ብኣባላት ጸጥታ ተወሪሩ ንብረትን ተዘሚቱ ዝተዓሸጋየን ላዕለዎት ኣካየድተን ትካላት መንግስቲ ዩጋንዳ ሲቪካውያን ማሕበራት ኣብቲ ሃገር ደልዲለን ከይቆማ ኣብ እግሪ ተኽለን ክቖፅየን ብምባል እዩ ነቲ ስጉምቲ ወሲድዎ ክብላ ከሲሰን ሕብረት ኤሮጳን ሕቡራት መንግስታት ኣሜሪካን ዝርከብዎ ኣህጉራዊ ማሕበረሰብ ዓለም ነዚ ሚኒስትሪ ውሽጣዊ ጉዳያት ዩጋንዳ ዝወሰዶ ስጉምቲ ዘለዎም ተቃውሞ ኣስሚዖም ኣለዉ ምዕንባብ ሲቪካውያን ማሕበራት ኣብ ሓንቲ ሃገር ምልክት ናጽነትን ዴሞክራሲያዊ ስርዓት ሕግን ብምዃኑ መንግስቲ ዩጋንዳ ነቲ ውሳኔ ክስሕቦ ኣለዎ ኸ ኢሎም ዝሓለፈ ወርሒ ሕዳር ኣብ ዝተኻየደ ፕሬዚደንታዊ ምርጫ ኣንጻር ፕሬዚደንት ሙሰቨኒ ዝቖመ ቀንዲ ተወዳዳሪ ሕጹይ ቦቢ ዋይን ብምእሳሩ ብዝተላዕለ ናዕቢ ብውሕዱ 50 ሰባት ከም ዝቕትሉ ይዝከር ምስ ሬድዮ ረናይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ሶኒ ፍጻሜታት
መንግስቲ ኢትዮጵያ በሓያሉ ሃገራት ዝርከብ ኤምባሲታቱ ክዓጹ ከም ዝኾነ ፍሊጡ ሚኒስትር ጉዳያት ወጻእቲ ሃገር ሰሙናዊ ኣብ ዝህቦ ጋዜጣዊ መግለጺ ብዝሃቦ ቃል መሰረት ኢትዮጵያ ካብ ዝግባእን ላዕሊ ዝበዝሖም ኤምባሲታትን ቆንስላዊ ጉዳያትን ኣብ ሓያሉ ሃገራት ዓለም ኣዋፊራ ዘይድሊ ወጻኢታት ተባኽናላ ኢሉ ወሃብ ቃል ዲና ሙፍቲ ሚኒስትር ጉዳያት ወጻኢ ቁጽሪ ናይዞም ኣብ መላእ ዓለም ዝርከቡ ወከልቲ ንምንካይ መጽናዕቲ ተጻፊፉ ከም ዘሎ ሓቢሩ ከምዚ ዝከር ቀዳማይ ሚኒስተር ሃገር ቅድሚ ሒደት ኣዋርሕ ንኣባላት ባይቶ ዘስምዑ መደረ ኢትዮጵያ ዋፊራቶም ዘላ ዲፕሎማስያውያን ልኡኻት ካብ ዓቐን ላዕሊ በዚሖም ስለ ዘለው ቁጽሪ ኣምባሳደራታ ብውሕዱ ናብ 30 ክወርዱ ኣለዎም ኢሉ እዩ ሚኒስትር ጉዳያት ወጻኢ ኢትዮጵያ መግለጺኡ ቀንዲ ምኽንያት ምንካይ ኣምባሳደራትን ሰራሕተኛታት ኤምባስን ወጻኢታት ንምቕናስ ምዃኑ ሓቢሩ ብመሰረት ዝወጸ መግለጺ ኣብ ዝተፈላለያ ከተማታት ሕቡራት መንግስታት ኣሜሪካ ዝነበሩ ቆንስላዊ ጉዳያት ተዓጽዮም ኣብ ዋሽንግተን ዲሲ ኤምባሲ ኣብ ኒውዮርክ ኸኣ ወኪል ኣብ ሕቡራት ሃገራት ጥራይ ክተርፉ እዮም ብተመሳሳሊ ኣብ ቻይና እውን ኣብ ከተማ ቤይጂን ዝርከብ ኤምባሲ ጥራይ ተሪፉ ኣብ ካልኦት ግዝኣታት ዝነበሩ ወከልቲ ኩሎም ስርሖም ደው ከብሉ እዮም ሱዳን መሰጋገር መንግስቲ ዕድሚኡ ዘብቅዓሉ ኣብ 2024 ሓፈሻዊ ምርጫ ከተካይድ ከም ዝኾነት መንግስቲ ሃገር ኣፍሊጡ ገለ ካብቶም መሰጋገር መንግስቲ ቂሞም ዘለዉ ሰበስልጣናት ድሮ ሓላፍነት ወሲዶም ኮሚሽን ምርጫን ቅጥዕታትን ሕጋጋትን ምርጫ ንምስራት ይዘራረቡ ከም ዘለዉ ተገሊጹ ብመሰረት ኣብ ጁባ ብኩሎም ወገናት ዝተፈረመ ቅዋማዊ ሕጋጋት መሰጋገር መንግስቲ ናጻ ኮሚሽን ምርጫ ከቕውም ስልጣን ተዋሂብዎ እዩ ሓያሉ ሃገራት ምዕራብ ነዚ ውሳኔ ብሓጎስ ምቕባልን ብምግላጽ መምረፂ ነቑጣታት ኣብ ምምራፅን ምትካልን ምምዝጋብ ኣድመፅን ካልእ ንምርጫ ብዘሳልጡ ጉዳያት ደገፍ ክገብራ ቅሩባት ምዃነን ሓቢረን ዓቃብ ሰላም ሕብረት ኣፍሪቃ ኣብ ሶማል ናይቶም ኣብ ከተማ ጎልወይን ዝተቐትሉ 7 ሰላማውያን ሰባት ሙሉእ ሓላፍነት ወሲዱ ኣብ ውሽጢ እቲ ዓቃብ ሰላም ተሓቂፎም ንመንግስቲ ሶማል ዝድግፉ ካብ ዘለው ሰራዊት ዩጋንዳ ኣብ ሓለዋ ኣብ ዝነበሩሉ እዋን ኣባላት ኣሸባብ ብዝገበርዎ ናይ ድብያ መጥቃዕቲ እቲ ውግእ ጀሚሩ ኣብቲ ጋጣሚ ዝተቐትሉ 7 ሰላማውያን ሰባት ዓቃብ ሰላም ሕብረት ኣፍሪቃ ኣባላት ኣሸባብ እዮም ብምባል ክማጎት ጸኒሑ እንተኾነ ብዝሓለፈ መዓልታት ኣብ ዘውፅኦ መግለጺ ኣፈናዊ ናይ ዝተኻየደ መጽናዕቲ ከም ዝሕብሮ እቶም ሰባት ኣባላት ኣሸባብ ኣይነበሩን ክብል ተኣሚኑ ድሕሪ ፍጻሜ ላዕለዎት ሰበስልጣን ሶማልን ኮሚሽን ሕብረት ኣፍሪቃን ዝርከብዋ 7 ኣባላታ ኮሚቴ ብምቋም መርመራ ክካየድ ይጸኒሑ ብሰንኪ እዚ ኣብ ልዕሊ 7 ሰላማውያን ሰባት ዘጋጠመ ሓደጋ ኣብ ልዕሊ ሰራዊት ዩጋንዳ እምነት ጎዲሉሉ ዘሎ እዋን ንሰራዊት ዩጋንዳ ኣብ ሶማል ን3 እብረ ዝመርሐ ሜጀር ጀነራል ብሕማም ከም ዝሞተ ተገሊጹ ብመንግስቲ ሶማል ኣንበሳ ሞቃዲሾ ተባሂሉ ዝፍለጥ ዩጋንዳዊ ሜጀር ጀነራል ፖል ሎግ ን2 ኣዋርሕ ሓሚሙ ኣብ ሆስፒታላት ካምፓላ ክእለ ከም ዝጸንሐ ተገሊጹ ሜጀር ጀነራል ፖል ኣብ 2011-12 ኣብ ሶማል ኣንጻር ኣሸባብ ኣብ ዝካየድ ዝነበረ ጽዑቕ ኩናት ብመሪሕነት ደረጃ ብምግልጋል ንዝበዝሐ ክፋል ሶማል ካብ ኣሸባብ ናጻ ዘውፅእ መራሒ ተባሂሉ ዝፍለጥ ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ሶሉስ ፍጻሜታት ክፍለ ሃብቲ ሃገር ሕቡራት መንግስታት ኣሜሪካ ኣብ ልዕሊ ሓለቓ ስታፍ ሰራዊት መንግስቲ ኤርትራ ናይ ቁጠባ ማዕቀብ ኣንቢሩ እቲ ማዕከን ብ23 ሓሰብ ዘውፅኦ መግለጺ ኣብ ልዕሊ ጀነራል ፊሊጶስ ወልደ ዮሃንስ ኣንቢርዎ ዘሎ ቁጠባዊ ማዕቀብ ምስቲ ኣብ ትግራይ ዝካየድ ዘሎ ኩናት ብዝተኣሳሰር ምዃኑ ገሊጹ ጀነራል ፊሊጶስ ኣዛዚ ነይቲ ኣብ ትግራይ ዝተፈላለዩ መግሃዝ ሰብኣዊ መሰላት ዝፈጸመ ሰራዊት ኤርትራ ብምዃኑ ብገበን ይሕትቶ ክብል እቲ መግለጺ ጠቒሱ ብመሰረት ቁጠባዊ ማዕቀብ ኣብ ኣሜሪካ ዝርከብ ይኹን ኣብ ካልኦት ሃገራት ኮይኑ ብመንግስቲ ኣሜሪካ ኣብ ዝውነና ትካላት በቲ ጀነራል ዝውነን ንብረት ሪፖርት ክግበርን ክድስክልን እዩ ዝኾነ ትካል ኮነ ኣሜሪካ ውልቀ ሰብ ምስ ፊሊጶስ ወልደ ዮሃንስ ንግዳዊ ስምማዕትን ምስ ንብረት ዝተሓሓዙ ውዕላትን ንኸይገብር እውን እቲ ቁጠባዊ ማዕቀብ የስገድድ ሰራዊት ኤርትራ ኣብ ትግራይ ፈጺሙ ዝበሃል ከም ዝምታ ቅትለት ሰላማውያን ሰባት ጾታዊ ዓመፅ ዝርከቦም ዝተፈላለዩ ገበናት ተሓተቲ ንዝኾኑ ውልቀ ሰባት ዝግበር መቕጻዕቲ ክቕጽል እዩ ብምባል ኣብ ክፍሊ ሃብቲ ሃገር ዳይረክተር ምቁጽጻር ሃብቲ ወጻኢ ኣንድሪያ ጋስኪ ገሊጻ
ንሳብ መግለጺያ ኣብ ልዕሊ ጀነራል ፊሊጶስ ዝተወስደ ቁጠባዊ ማዕቀብ ሕቡራት መንግስታት ኣሜሪካ ኣብ ሰሜናዊ ክፋል ኢትዮጵያ ዝካየድ ዘሎ ኩናት ብቐረባት ክከታተሎ ከም ዘላን ገበን ንዝፈጽሙ ኸኣ ብሸለልትነት ክትሓልፎ ከም ዘይኮነትን ዘርኢ ኢላ። ኣብ ኩናት ትግራይ ክሳተፍ ዝጸንሐ ሰራዊት ኤርትራ ብሓለቓ ስታፍ ሰራዊት ፊሊጶስ ወልደ ዮሃንስ ክምራሕ ከም ዝጸንሐ ዝገልጽ ክፍሊ ሃብቲ ኣሜሪካ እቲ ሰራዊት ብቕጽበትን ናሓዋሩን ካብ ኢትዮጵያ ክወፅእ ጸዊዑ። መንግስቲ ኤርትራ ነዚ ኣብ ልዕሊ ጀነራል ፊሊጶስ ዝተነብረ ማዕቀብ መምሕዳር ኣሜሪካ ኣብ ልዕሊ መንግስቲ ኤርትራ ከምዚ ዓይነት ስጉምቲ ክወስድ ሓድሽ ኣይኮነን ብምባል ኣብ ጸብጻባት ሜድያ ዝተመርኮሰ መሰረት ዘይብሉ ክብል ከም ዝነጸጎ ኣፍሊጡ። መንግስቲ ኢትዮጵያ ህጹጽ ናይ መግቢ ረድኤት ናብ ትግራይ ንኸይባጻሕ ዕንቅፋት ፈጢሩ ንዝብል ክሲ ነጺጉ። ኣብ ሕቡራት መንግስታት ኣሜሪካ ሓላፊት ክፍሊ ረድኤት ሳማንታ ፓወር ብሓሙስ 19 ናሓሰያ ነቲ ክሲ ቅሪባ። ንሳብ ዝሃበቶ መግለጺ ኣብ ትግራይ ተጸባይ ረድኤት ኮይኑ ዘሎ ህዝቢ ብኣማይታ ሸሓት እናወሰኺ ይመጽእ ከም ዘሎ ብምምልካት ኣብ መኽዘን ተሪፉ ዘለኻ ይውዳእ ኣሎ ኢላ። ቀንዲ ምኽንያት ናይዚ ለገስቲ ሃገራት ተሳኢነን ወይ ረድኤት ዘየለ ኮይኑ ዘይኮነ መንግስቲ ኢትዮጵያ ዕንቅፋት ፈጢሩ ብምህላው ኢላ። ሳማንታ ፓወር ሰራሕተኛታት ረድኤት ካብ ቦታ ናብ ቦታ ክንቀሳቐሱ ከም ዝሽገሩ፣ ኣብ መፈተሺ ነውጣታት ነዊሕ ግዜ የጥፍኡ፣ ምፍራህን ምጉዕባዕን ካብ ሰራዊት ፌደራል ይወርዶም ኣሎ ትብል። ወሃቢት ቃል ቤት ጽሕፈት ቀዳማይ ሚኒስተር ቢለነ ስዩም ኣብ ዝሃበቶ ምላሽ እቲ ክሲ መሰረት የብሉን ብምባል መንግስቲ ከም ቀዳምነት ሰሪዕዎ ዘሎ ጸጥታዊ ውሕስነት ኢላ። ዓለማዊ ውድብ መግቢ ብወገኑ ኣብ ኢትዮጵያ ጋጢሙ ዘሎ ሕፅረት መግቢ፣ ደርቂ፣ ዕልቕልቕ፣ ወራር አንበጣ፣ ምዝንባዕ ዕዳጋ፣ ክብሪ ዋጋታትን ለበዳ ኮቪድን ተዘራርየሙሉ ኣብ ዝጸንሕሉ እዋን እዚ ኩናት ይድረቦ ስለ ዘሎ ቁጽሪ ተጸባይ ረድኤት ኮይኑ ዘሎ ህዝቢ ናብ 13.6 ሚልዮን ክብ ከም ዝበለ ገሊጹ። ነዚ ጸገም ዝንምምካት ኣብ ዝመጽእ 6 ዋርሕ ጥራይ ብውሕዱ ናይ 288 ሚልዮን ዶላር ሓገዝ ከም ዘድሊ ብተወሳኺ ሓቢሩ። ሱዳንን ደቡብ ሱዳንን ዶባተን ንንግዲ ክኸፍታ ኣብ ስምምዕ በጺሐን። ቀዳማይ ሚኒስትር ዓብደላ ሓምዶክ ናብ ከተማ ጁባ ብዘካየዶ ዑደት ምስ ፕሬዚደንት ሳልቫኪር ማያርዲት ብምርኻብ ኣብ ስምምዕ እዚ ከም ዝበጽሐ ካብቲ ሃገር ዝተፈነወ ዜና ኣመልኪቱ። ካብ ቤት ጽሕፈት ሳልቫኪር ማያርዲት ዝተፈነወ ሓበሬታ ብወገኑ ኣብ መንጎ ክልቲአን ሃገራት ዝግበር ምጉዕዓዝ ማይ ዳግማይ ክኽፈት እዩ። ኣብቲ ዝሓለፈ ሰሙን ናብ ከተማ ጁባ ዝተኻየደ ርክብ ድሕሪ ነዊሕ ዘተ 4 ዓበይቲ ንግዳውያን ዶባት ካብ ዕለት 1 ጥቅምቲ 2021 ጀሚሩ ንኽልቲአን ሃገራት ክፉት ክኸውን ኣብ ስምምዕ ተበጺሑ። ደቡብ ሱዳን ናብ 2011 ካብ ሱዳን ድሕሪ ምንጸላ ልዕሊ 2,000 መተሓላለፊ ዶባት ተመስሪቱ ከም ዝነበረ ዝዝከር ኮይኑ ዑመር አልበሽር ኣብ ስልጣን ኣብ ዝነበረሉ እዋን ብዝተፈጥረ ዘይምርዳእዩ እቲ ዶባት ኩሉ ተዓጽዩ። ብመሰረት ዝሓዲስ ስምምዕ ኣብ መንጎ ክልቲአን ሱዳን ንግዳዊ ልውውጥ ንምድንፋዕ ባንክታት ክልቲአን ሃገራት ብስምምዕ ክሰርሓ፣ ወከልቲ ጨናፍር ባንክታት ከዓ ኣብ ሃገረን ክኸፍታ እየን። ሬድዮ ኤረና ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና። እዚ ሰሙናዊ ፍጻሜታት እዩ። ኣብ ናይ ረቡዕ ፍጻሜታት ውድብ ሕቡራት ሃገራት ኣብ ሱዳን ዝርከብ ዓቃብ ሰላም ሰራዊት ኢትዮጵያ ብናይ ካልእ ሃገር ሰራዊት ክትከኦ ከም ዝወሰነ ኣፍሊጡ። ኣብዚ እዋን እዚ ኢትዮጵያ ዘይሸራዊት ሃገር ኣይኮነትን፣ ስለዚ ካብ መሬት ሱዳን ክትወፅእ ኣለዋ ዝብል ጥርዓን ኣብ ወርሒ ታሕሳስ 2021 ካብ መንግስቲ ሱዳን ቀሪቡ እዩ። ብሓደ ወገን ሰራዊት ኢትዮጵያ ዶብ ሰጊሩ መሬትና እናወረረ በቲ ካልእ ወገን ሰላማ ምዕቃብ ክዋፈር ኣይክእልን እዩ ዝብል ሞጎት ካብ ሰበስልጣን ሱዳን ብተደጋጋሚ ክስማዕ ከም ዝጸንሐ እውን ይፍለጥ። ብሶኒ 23 ናሓሰ ሚኒስተር ጉዳያት ወጻኢ ሱዳን ማርያም አሳድቅ ምስ ፍሉይ ልኡኽ ውድብ ሕቡራት ሃገራት ኣብ ቀርኒ ኣፍሪቃ ኦንያንጋ ኣንያንጋ ኣብ ዝገበረቶ ርክብ ኣብ ከባቢታት ኣብየይ ዶብ ናይ ሱዳን ዝተዋፈረ ኣካል ዓቃብ ሰላም ዝኾነ ሰራዊት ኢትዮጵያ ኣብ ዝመጽእ 3 ዋርሕ ካብቲ ሃገር ጠቕሊሉ ክስሕብ ኣብ ስምምዕ በጺሖም። ውድብ ሕቡራት ሃገራት ኣብ ወርሒ ሰነ ናይ 2011 ኣብ ደቡብ ሱዳን ብዝተኻየደ ዓሌታዊ ግጭት እዩ ኣብቲ ከባቢ ዓቃብ ሰላም ሰራዊት ክዋፈር ዝወሰነ። ኣብዚ እዋን እዚ ልዕሊ 3500 ወተሃደራት ኢትዮጵያ ኣባላት ዓቃብ ሰላም ኮይኖም ኣብ ሱዳን ተዋፊሮም ይርከቡ።
ኣብ ትግራይ ኩናት ኣብ ዝተላዕለሉ ምስ ሰራዊት ተሰሊፎም ዝነበሩ ተወላዶ ትግራይ ካብ ኣህዱታቶም ወፂኦም ኣብቲ ሃገር መሰል ዕቑባ ክወሃቦም ምሕታቶም ኣብ እዋኑ ተገሊጹ እዩ 14 ደቂ ኣንስትዮ ዝርከብኦም 120 ካብቶም ዕቑባ ዝሓተቱ ተወላዶ ትግራይ ናብ ማዓስከር ስደተኛታት ኣብ ዝተላእክሉ መንግስቲ ኢትዮጵያ ብኽድዓት ሃገር እዩ ከሲስዎም ሶማልን ኢትዮጵያን ናብ ጸጥታ ክትሓባበራ ዘኽእለን መገዲ ንምንዳይ ርክብ መክያደን መንግስታዊ ማዕከናት ዜና ኢትዮጵያ ሓቢረን ኣብቲ ላዕለዎት ኣዘዝ ሰራዊት ክልቲአን ሃገራት ብዕለት 23 ነሓሰ ኣብ ከተማ ኣዲስ ኣበባ ዘካየድዎ ርክብ ኣቐዲሞም ንዝበጽሑ ኣፈናዊ ስምምዓት ብዕምቀት ንምዝታይን ኣብ መንጎ ክልቲአን ሃገራት ዝህሉ ናይ ጸጥታ ምትሕጋዝን ዘተኮረ ምንባሩ ተሓቢሩ ሓለቓ ስታፍ ሰራዊት ሶማል ዑደዋ የሱፍ ራጌ ምስ ኢትዮጵያዊ መዘንኡ ብርሃኑ ጁላ ዘተ መክያዶም ዝጠቐሰ ወተሃደራዊ ወሃብ ቃል ሶማል ብወገኑ ኢትዮጵያ አንጻር አልቃዒዳ ንዝካየድ ኩናት ንሶማል ትሕግዝ ስለ ዘላ ንሕና እውን ሓገዝ ክንህብ ሓላፍነት ኣለና ኢሉ እንተኾነ ዝርዝር ናይቲ ኣብ ስምምዕ ዝተበጽሐ ጸጥታዊ ምትሕጋዝ ኣይተገልጸን ከም ዝፍለጥ ኢትዮጵያ ምስ ዓቃብ ሰላም ሰራዊት ሕብረት ኣፍሪቃ ዝጥርነፉ ወተሃደራት ኣብ ሶማል ኣዋፊራያ ንጫድ ብሕሱም ውልቀ ምልካዊ ስርዓት ዘመሓድር ዝነበረ ፕሬዚደንት ሁሴን ሃብረ ኣብ ሰኔጋል ኣብ ቤት ማእሰርትን ከሎ ከም ዝሞተ ኣጃንስ ፍራንስ ፕረስ ሓቢሩ ሁሴን ሃብረ ብዕልዋ ካብ ስልጣን ክሳብ ዝተባረረሉ እዋን ኣብ ዝነበረ ዕድመ ስልጣኑ ከበድቲ ምግሃዝ ሰብኣዊ መሰላት ብምፍጻሙ እዩ ሕብረት ኣፍሪቃ ብዘቐሞ ፍሉይ ቤት ፍርዲ ንሕልፈት ዝተፈርደ ሃብረ ኣብ 1982 ስልጣን ድሕሪ ምጭባጡ ገበናት ኩናት ገበናት አንጻር ሰብኣውነት ምስዋር ዜጋታት ሰባብ ዘይፈልጦ ቤት ማእሰርታት ምድጓን ዝርከቦም ሓያሎ ክስታት እዩ ቀሪቡሉ ነይሩ ብጭካንኡ ኣፍሪቃዊ ፒኖሼ ዝብል ቅጽል ስም ወፂዎ ዝነበረ ሃብረ ብሞት ልዕሊ 40,000 ዜጋታት እውን ክስ ቀሪቡሉ እዩ ንሱ ብተወሳኺ ዓድታት ብምቅጻል ፍሉይ ቅያ ፈጺሞም ንዝበሎም ወተሃደራቱ ደቂ ኣንስትዮ ከም ሽልማት ብምሃብ ኣደዳ ዓመፅ ብምዃን ንስቓይን መግረፍትን ጥራይ ዘገልግሉ ቤት ማእሰርታት ብምስፍሕፋሕ እውን ይኽሰስ እዩ ኣብ 2016 ናህጉራዊ ቤት ፍርዲ ገበነኛታት ጉዳይ ሁሴን ሃብረ ቀሪቡሉ ክነሱ ተገዳስነት ብዘይምርኣዩ እዩ ሕብረት ኣፍሪቃ ናይ ገዛ ርእሱ ጊዜያዊ ቤት ፍርዲ ኣብ ሰኔጋል ብምቋም ነቲ መስርሕ ፍርዲ ኣካይድዎ ዝብል ትንታነ ኣብ እዋኑ ተዋሂብዎ እዩ ሁሴን ሃብረ ኣብ ሰኔጋል ኣብ ዝርከብ ቤት ማእሰርትን ከሎ እዩ ብኮቪድ-19 ተለኺፉ ኣብ መበል 79 ዓመቱ ሞይቱ ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ሐሙስ ፍጻሜታት ሰራዊት ኤርትራ ናብ ትግራይ ዳግማይ ከኣቱ ምጅማሩ ኣሻቓል እዩ ክብሉ ሕቡራት መንግስታት ኣሜሪካን ሕብረት ኤውሮጳን በብወገኖም ገሊጾም ጸሓፊ ጉዳያት ኣሜሪካ አንቶኒ ብሊንከን ብሶኒ 23 ነሓሰብ ዝሃቦ ቃል በዝሒ ዘለዎ ሰራዊት ኤርትራ ናብ ትግራይ ዳግማይ ከኣቱ ምጅማሩ ብምግላጽ እቲ ድሮ ኣብ ተሓሳሳቢ ደረጃ በፂሑ ዘሎ ኩነታት ኢትዮጵያ ናይ ሰላም ኣንፈት የርኢ ከም ዘየሎ ዘመልክት ምዃኑ ኣሚቱ ድሕሪ ምስሓብ ሰራዊት ኤርትራ ካብ ትግራይ ሓይልታት ትግራይ ንዝበዝሐ ክፋልቲ ክልል ተቆጻጺሮም ምጽንሖም ዘመልከቱ ምንጭታት ሰራዊት ኤርትራ ናብቲ ከባብን ተተመሊሱ ግና ሓድሽ ኣንፈት ክሕዝ ከም ዝኽእል ገሊጾም ጸሓፊ ጉዳያት ኣሜሪካ ነዚ ዝገልጽ ዘሎ ኣብ ጽባሕቲ ኣብ ልዕሊ ንሰራዊት ኤርትራ ኣብ ትግራይ ዝመርሐዩ ዝበሎ ሓለቓ ስታፍ ሰራዊት ኤርትራ ጀነራል ፊሊጶስ ናይ ቁጠባ ማዕቀብ ኣብ ዘንበረሉ እዋን እዩ ዲፕሎማሰኛታት ሕብረት ኤውሮጳ ብወገኖም ብዕለት 20 ነሓሰ ናብ ኣባል ሃገራት ኣብ ዝለኣኽዎ መዘከር ብዝሒ ዘለዎ ሰራዊት ኤርትራ ብታንክታትን ከበድቲ ኣጽዋርን ተሰንዩ ኣብ ምዕራባዊ ክፋል ትግራይ ይዋፈር ምህላው መልኪቶም እቲ ዞባ ብፍላይ ከባቢታት ዓዲ ጎሹን ሑመራን ጽዑቕ ወተሃደራዊ ምንቅስቓስ ዝረኣየሉን ብኹሎም ወገናት ድፍዓት ተታሒዝዎ ዘሎን ምዃኑ ይንገር ኤርትራ ኣብ ትግራይ ኣብ ዝካየድ ዘሎ ኩናት ሰራዊታ ከም ዘይለኣኸት ክትገልጽ ድሕሪ ምጽናሕ ኣህጉራዊ ማሕበረሰብ ዓለም ኣብ ልዕሊ ቀዳማይ ሚኒስትር ኣብይ ኣሕመድ ጸቕጢ ድሕሪ ምግባሩ ግና ሰራዊታ ትስሕብ ከም ዘላ ኣፍሊጣ ነይራ ሲቪካውያን ማሕበራት ደቡብ ሱዳን ናንጻር መራሕቲ እታ ሃገር ዝቐንዐ ሰላማዊ ሰልፊ ጸዊዖም እዚ ኣብ ዝቕጽል መዓልታት ክካየድ ተጸዊዑ ዘሎ ሰፊሕ ሰላማዊ ሰልፊ ፕሬዚደንት ሳልቫኪር ማያርዲትን ምኽትሉ ሪክ ማቻርን ስልጣኖም ክገድፉ ዝጽውዕ ምዃኑ ካብቲ ሃገር ዝተፈነወ ዜና መልኪቱ ሲቪካውያን ማሕበራት ደቡብ ሱዳን ህዝባዊ ጥምረት ዝብል ሓድሽ ልፍንቲ ብምቋም መራሕቲ እታ ሃገር ስልጣኖም ክገድፉን ሓድሽ ህዝባዊ መንግስቲ ክትከልን እዮም ዝጽውዑ ዘለዉ
ሳልቫኪርን ምክትሉ ማቻርን ንህዝቢ በዓሌትን ፖለቲካዊ መክሰብን ብምፍልላይ ንሓድ ሕዱድ ተፋኒኖም መውኺኣክል ነታ ሃገር ናብ ዓዘቕቲ ይሸምዋ ኣለዉ ክብልዮም እቶም ምንቅስቃሳት ዝኸሱ ዘለዉ ደቡብ ሱዳን ናጻ ሃገር ካብ እትኸውን ካብ 2011 ጀሚሩ ብዓይነቱ ናይ ፈለማ ክኸውን ከም ዝኽእል ዝንገረሉ ዘሎ እዚ ህዝባዊ ኣብያ ሰላማዊ ሰልፊ ኣብ መንግስታውያን ቤት ጽሕፈታት ኮፍ ብምባል መንገድታት ብምዕጻውን ካልእን ብምክያድ ነቲ መንግስቲ ንምድኻም ዝዓለመ ምዃኑ ኣብታ ሃገር ዝርከቡ ዲፕሎማሰኛታት ገሊጾም ውድብ ሕቡራት ሃገራት ኣብ ከተማ ጁባን ካልእ ከባቢታት እንታ ሃገር ንዝርከቡ ሰራሕተኛታቱ ናይ መጠንቀቕታ መልእኽቲ ኣመሓላሊፉሎ ህዝባዊ ማእከቢ ቦታታት ሰብ ብብዝሒ ዝረኣየሉ ከባቢታት ዓበይቲ ጎደናታት ከተማ ዝኣመሰሉ ህዝባዊ ንዕብይ ክካየደሎም ዝኽእል ቦታታት ከወግዱ እዩ ሕቡራት ሃገራት ዘጠንቅቕ ዘሎ ሳልቫኪርን ሪክ ማቻርን ሃገር ክመርሑ ብቕዓት ስለ ዘይብሎም ነታ ሃገር ናብ ፍጹም ውድቀት የምርሕዋ ኣለዉ ስለዚ ከዓ ብሰላማዊ መገዲ ስልጣኖም ገዲፎም ብህዝቢ ተቐባልነት ዘለዎም መራሕቲ ክትክእዎም ኣለዎም ክብል ምንቅስቓስ ህዝባዊ ጥምረት ተቃውሞ ይገልጽ የመን ካብ ኣህጉራዊ ማዕከን ገንዘብ ናይ $665 ሚልዮን ሓገዝ ረኺባ IMF ነዚ ሓገዝ ዘበርከተ የመን ኣትያቶ ካብ ዘላ ቁጠባውን ሰብኣውን ቅልውላው ንምውፃእ ዝዓለመ ምዃኑ ሽንህዋ ገሊጹ ኣብ ከተማ ዓደን ዝርከብ ሃገራዊ ባንኪ የመን ኣብ ዘውፅኦ መግለፂ እቲ ናይ $665 ሚልዮን ሓገዝ ድሮ ናብ ባንክታት ሃገር ከኣቱ ጀሚሮ ከም ዘሎን ንቁጠባ የመን ከበራብሮ ዘለዎ ተስፋን ገሊጹ እቲ ሃገራዊ ባንክ መግለፂኡ እቲ ፋይናንሳዊ ሓገዝ ናይ ወፃኢ ሸርፍን የመን ተካይዶ ምልዋጥ ንግድን ድፊኢታ መሃብ ዓብይ ኣበርክቶ ክገብር ኢሉ ከም ዝኣምንና መልኪቱ ባጤራ የመን ናብታ ሃገር ንዓመታት ብሰንኪ ዝቐጸለ ውግእ ሓድሕድ ብቐጻሊ ከንቆልቁል ብምጽንሑ ኣብዚ እዋን እዚ $1 ኣሜሪካ 137 ሪያል የመን ይሽረፍ ኣሎ ብሰንኪ እዚ ካብ 2005 ኣትሒዙ ዝካየድ ዘሎ ኩናት ሓድሕድ ዘኸተሎ ናይ 250 ሚታዊት ምንቁልቋል ሸርፊ ወጻኢ ዋጋ ሃለኽቲ ነገራት ብ140 ሚታዊት ዛይዱ ይርከብ ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ዓቢ ፍጻሜታት ኤምባሲ ኣሜሪካ ኣብ ኤርትራ ኣብ ጉዳይቲ ኣብ ትግራይ ዝካየድ ዘሎ ኩናትን መርገፂ ኣሜሪካን ብዝምልከት መግለፂ ውፅኡ እቲ ኤምባሲ ኣብ ማሕበራዊ መራኸቢታት ኣብ ዘርግሑ መግለፂ ኣሜሪካ መሰል ሓሳብካ ብናጽነት ምግላጽ መሰረታዊ ሰብኣዊ መሰል ኢላ ስለተኣምን ንመርገፂያ ዝቃወምውን እንተኾኑ ኣብ ማሕበራዊ መራኸቢታት ኤምባሲ ሓሳቦም ንኽገልጹ ፍቓድ ሂባያ ድሕሪ ምባል እንተኾነ ግን ገለ ተንተንቲ ንፖሊሲ ኣሜሪካ ኣብ ጉዳይ ትግራይ ብምጥምዛዝ ንፖለቲካዊ ኣጀንዳታቶም ይጥቀሙሉ ኣለዉ ኢሉ ኣሜሪካ ንሓይልታት ትግራይ ዝያዳ ትድግፋላ ዝብል ወቐሳ ብዝተፈላለዩ ወገናት ክስማዕ ጸኒሑ እዩ ኤምባሲ ኣሜሪካ በስመራ ነዚ መብርሂ ክህብ እንከሎ ኣሜሪካ ካብ ፈለማ ናይቲ ኩናታት ሒዛ ከም ዝገለጸቶ እቲ ጉዳይ ብኩናት ዝፍታሕ ብዘይምዃኑ ኩሎም ወገናት ናብ መኣዲ ዘተቐሪቦም ሰላማዊ ፍታሕ ክረኽቡሉ እያ ጸዊዓ ኢሉ ሓይልታት ትግራይ ናብ ክልላት ኣምሓራን ዓፈርን ናብ ዝኣተውሉ ንኣብነት ኣሜሪካ ነቲ ፍጻሜ ብወግዒ ኮኒናት እያ ክብል ከም ኣብነት ጠቒሱ ፌደራላዊ መንግስቲ ኢትዮጵያን ሕወሓትን ቅድመ ኩነት ከየቐመጡ ብቕጽበት ኩናት ደው ኣቢሎም ክዛተዩ ዝጠልብ ጻውዒት ኣብቲ መግለጺ ሰፊሩ ይርከብ ዳግማይ ምእታዊ ሰራዊት ኤርትራ ናብ ኢትዮጵያ እቲ ኩናት ብሰላም ንኽዓርፍ ዘለዎ ተስፋ ዘማህምን እዩ ዝብል እቲ መግለጺ መንግስቲ ኤርትራ ጠቕሊሉን ንሓዋሩን ካብ መሬት ኢትዮጵያ ክወፅእ ጸዊዑ ሕቡራት መንግስታት ኣሜሪካ ኣብ ሶማል ናይ ሰብ ኣልቦ ነፈርቲ መጥቃዕቲ ካይዳ ማእከላይ እዚ ምብራቕ ኣፍሪቃ እታ ሃገር ኣብ ዘርግሖ ሓበሬታ ጆ ባይደን ስልጣን ካብ ዝሕዝ ጥራይ እዚ መጥቃዕቲ እዚ ንሳልሳይ እዋን ተኻይዱ ከም ዝፍለጥ ዶናልድ ትራምፕ ኣብ ስልጣን ኣብ ዝነበረሉ እዋን ሰራዊቱ ጠቕሊሉ ካብ ሶማል ክወፅእ ትእዛዝ ኣመሓላሊፉ እዩ እዚ ብ25 ናሓሰ ኣብ ማእከላይ ዞባ ሶማል ከም ዝተኻየደ ዝግለጽ ዘሎ መጥቃዕቲ ሰብ ኣልቦ ነፈርቲ ካብ ኬንያ ወይ ከዓ ካብ ጅቡቲ ዝተኻየደ ምዃኑ ወተሃደራውያን ምንጭታት ይገልጹ ኣብታ መጥቃዕቲ ዝተኻየደላ ከተማ ኣማራ ገና ኣብ መንጎ ብዓቃብ ሰላም ሕብረት ኣፍሪቃ ዝድገፍ ሰራዊት ሶማልን ኣሸባብን ውግእ ይካየድ ብምህላው ጹጺ ጸብጻብ ክቐርብ ኣሸጋሪ ምዃኑ እቲ መግለጺ ጠቒሱ ኣብ ሰላማዊ ህዝቢ ዝወረደ ጉድኣት ከም ዘየለ ግና ሰበስልጣን ሶማል ሓቢሮም
ኣዘዝቲ ዓቃብ ሰላም ሕብረት ኣፍሪቃ ብወገኖም ንጉጅለ ኣሸባብ ካብ ከተማ ኣማራ ሙሉእ ብሙሉእ ጸሪጎም ከም ዘውፅዎ ሓቢሮም። እዚ ከምዚ ኢሉ እንከሎ ኣብ ከተማ ጋልካዮ ኣንጻር ኣሸባብ ዝቐንዐ ሰላማዊ ሰልፊ ተኻይዱ። ኣብቲ ብ25 ናሓሰ ዝተኻየደ ሰላማዊ ሰልፊ ህዝቢ ኣንጻር ኣሸባብ ዝቐንዐ ጭርሖታት ብምስማዕ ናብ ጎደናታት ወፂኡ። ነበርቲ ከተማ ጋልካዮ ኣብ ዝሃብዎ ቃል ከተማኦም ኣብ ትሕቲ መሰጋገሪ መንግስቲ ሶማል ሮይ ምዕባልን መረጋጋእን ከም ዘምጽእት ብምጥቃስ ኣብቲ ከባቢ ጽዑቕ መጥቃዕትን ዘካይድ ዘሎ ኣሸባብ ኮኒኖም። ቱኒዝያ ንኣጠቓቕማ ፈለግ ናይል ብዝምልከት ኣብ መንጎ ግብፂ ሱዳንን ኢትዮጵያን ዝተፈጥረ ምስሓብ መተዓረቒ ዝበለቶ እማመ ዳግማይ ከተቐርብ ምዃና ገሊጻ። ኣብ መፈለምታ ወርሒ ሓምለ ባይቶ ጸጥታ ንጉዳይ ኣጠቓቕማ ፈለግ ናይል ብዝምልከት ኣብ ዝገበሮ ፍሉይ ኣኼባ ቱኒዝያ ንዘቕረበቶ እማመ ካብ ኣባል ሃገራት ተቐባልነት ኣይረኸበን። ኣብዚ እዋን እዚ ቱኒዝያ ነቲ እማመ ምትዕራያት ብምግባር ዳግማይ ናብ ባይቶ ጸጥታ ከተቕርቦ ምድላዋት ትገብር ከም ዘላ ኣፍሊጣ። ሚኒስተር ጉዳያት ወጻኢ ኢትዮጵያ ሪድዋን ሁሴን ንኣምባሳደራትን ወጻእተኛታት ዲፕሎማሰኛታትን ኣብ ዝሃቦ መግለጺ ነቲ ናይ ቱኒዝያ እማመ ዘይሓላፍነታዊ ድሕሪ ምባል ዝምልከተን ሃገራት ተላዚበን ክመልስኦ ናብ ዘይክእላ ኩነታት ክሸመን ኢሉ። ሱዳን እቲ እማመ ንጥፈታታ ኣብ ፈለግ ናይል ክሳብ ዘይዓንቀፈ ክትቅበሎ ከም እትኽእል ገሊጻ። ግብፂ ግና ፈለግ ናይል ዋሕዙን ተቋሪጹ ከጋጥማ ዝኽእል ሕፅረት ማይ ገና ስጋኣታ ከም ዘይተቐንጠጠ ሓቢራ። እቲ ብቱኒዝያ ዝቐረበ እማመ ካብቲ ኣቐዲሙ ብሕብረት ኣፍሪቃ ዝተዳለወ ናይ መተዓረኺ እማመ ብዙሕ ዝፍለ ከም ዘይኮነ ዲፕሎማስያውያን ምንጭታት ይገልጹ። ሬድዮ ኤረና ናጻ ድምፂ ኤርትራውያን